መዝሙር ዳዊት ምዕራፍ 14 ዓሻስ ብልቡ ኣምላኽ የልቦን ይብል ብልሽዋት እዮም ፍንፉን ግብሪ ገበሩ ሓደ እኳ ሰናይ ዝገብር የልቦን ንእግዚአብሔር ዝደሊ ለባም እንተሎ ክርኢ ኢሉስ እግዚአብሔር ካብ ሰማይ ናብ ደቂ ሰብ ጠመተ ሁላቶም ዘንቢሎም ብዘለዎ ሁላቶም ረኺሶም ገለ ሰናይ ዝገብር የልቦን ሓደ እኳ የልቦን እዞም ንህዝበይ ከም እንጌራ ዝውሕጥዎ ኣብ እግዚአብሔር ዘይጠርዑ ገበርቲ እከይ ኩላቶምሲ ፍልጠት ዶ የብሎምን እዮም እግዚአብሔር ኣወለዶ ጻድቃን እዩ እሞ እንሆ ዓብዩ ፍርሓት ሒዝዎም ንምኽሪ ጥቑዕ ተቃናጽዎ ኣለኹም ግና ከእግዚአብሔር ምዕቆቢኡ እዩ ኣየ ካብ ጽዮን ምድሓን እስራኤል እንተዝምጽእ እግዚአብሔር ምርኮ ህዝቡ ክመልስ ከሎ ሽዑ ያዕቆብ ክሕጐስ እስራኤል ውን ባህ ክብል እዩ